መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ትጸንሑ ክቡራት ተኸታተልትና? ኣብዘን ዝሓለፋ ክልተ መዓልታት ኣብ ማሕበራዊ መራኸቢታት ምስዋር ገለ ኣባላት ሃገራዊት ጋንታ ኩዕሶ እግሪ ኤርትራ ክውረ ቀንዩ ነይሩ። እቲ ዝወጸ ሓበሬታ ብምንጭታት ክሳብ ዝረጋገጽ ከኣ ብዙሕ ሰብ ኣብ ምጥርጣር ኣትዩ ቀንዩ። እንሆ ሎሚ ግን ነቲ ክንገር ዝቐነየ ዜና ዘራጉድን መርትዖ ዝኸውንን ሓበሬታ ይጋዋሕ ኣሎ። ኣብዚ እዋን ዝተፈላለያ ማዕከናት ዜና ብዛዕባ እዚ ጉዳይ ይጽሕፋ ኣለዋ። ሓንቲ ቱኮ ዝተባህለት ዓባይ ማዕከን ዜና ኬንያ ሸውዓተ ካብ ኣባላት ሃገራዊት ጋንታ ኤርትራ ኣብ ደቡብ ኣፍሪቃ ከም ዝተሰወሩ ሎሚ 6 ሚያዝያ ጸብጺባ። እታ ጋዜጣ ኤርትራውያን ስፖርተኛታት ንሃገሮም ወኪሎም ንጸወታ ንደገ ምስ ወጹ ብቐጻሊ ከም ዝሃድሙን እዚ ኸኣ ነዊሕ ዝኸደ ልሙድ ናይ ኤርትራውያን ታሪኽ ኮይኑ ከም ዘሎ ድሕሪ ምጥቃሳ፣ እቶም ተጻወትቲ ኣብ ሃገሮም ብዘሎ ፖለቲካዊ ጸቕጢ ተደሪኾም ከምኡ ከም ዝወሰኑ ሓቢራ። እዚ ህድማ እዚ ሃገራዊት ጋንታ ኤርትራ ንመጻረዪ ዋንጫ ኣፍሪቃ 2027 ክልተ ግዜ ምስ ኢስዋቲኒ ድሕሪ ምግጣማን ምስዓራን ምሕላፋን ዝሰዓበ ብምዃኑ ኸኣ ንብዙሓት ዘገረመ ኮይኑ ኣሎ። ኤርትራ ኣብ ሞሮኮ ኣብ ዝተኻየደ ግጥም ንኢስዋቲኒ 2 ብ0 ክትስዕራ እንከላ፣ ኣብ ርእሰ ከተማ ኢስዋቲኒ ኣብ ሎባምባ ኣብ ሃገራዊ ሜዳ ሶምሆሎ ኣብ ዝተኻየደ ጸወታ ኸኣ እንደገና ኤርትራ ንኢስዋቲኒ 2 ብ1 ስዒራታ። እዛ ኬንያዊት ማዕከን ዜና መንግስቲ ኤርትራ ተጻወትቲ እናሃደሙ ስለ ዘጸገምዎ ብሰንኪ ፍርሒ ኤርትራ ንነዊሕ ዓመታት ካብ ግጥማት ኣፍሪቃ ክትበኩር ከም ዝገበረ ጽሒፋ። ካብቶም ኣብ ውሽጢ ኤርትራ ዝነብሩ 10 ተጻወትቲ እቶም ሰለስተ ማለት ዓብለሎም ተኽልዝጊ፣ ናሆም ታደሰን ሮሜል ዓብዱን ጥራሕ ናብ ኤርትራ ከም ዝተመልሱ ኸኣ እታ ጋዜጣ ጸብጺባ። እታ ሃገራዊት ጋንታ ኣብ ሃገራ ከተካይዶ ዝግባእ ዝነበረ ቀዳማይ እግሪ ጸወታኣ ኣብ ሞሮኮ ምክያዳ ከዘራርብ እኳ እንተቐነየ፣ ንምንታይ ኣብ ስታድዮም ኣስመራ ወይ ኣብቲ ታሪኻዊ ስታድዮም ቺቸሮ ንእሽቶ ኣብ ቅድሚ ደገፍታ ዘየካየደቶ ግን ዝተዋህበ ወግዓዊ መግለጺ የለን። እንተኾነ እቲ ሜዳታት ዓለም ለኻዊ ብቕዓት ከም ዘይብሉ እዩ ዝንገር። ካብቶም ኣብ ደቡብ ኣፍሪቃ ከም ዝተረፉ ዝንገረሎም ዘሎ ተጻወትቲ ምኩር ናይ ክንፊ ኣጥቃዓይ መድሃኔ ረድኢ፣ ወዳ ንህብብቲ ተዋሳኢት ነፍስሄር ወይንሃረግ ወደብ ፍስሃየ፣ ሓላው ልዳት ክለብ ደንደን ክብሮም ሰለሙን ይርከብዎም። ሮቤል ኣብቲ ኣብ ካልኣይ እግሪ ኣብ ኢስዋቲኒ ዝተኻየደ ጸወታ ነተን ዓሊ ሱሌማን ዘመዝገበን ክልተ ሸቶታት ዝሓገዘ እዩ። ንምትራፍ ሸውዓተ ተጻወትቲ ሃገራዊት ጋንታ ኤርትራ ብሃገራዊ ፈደሬሽን ኩዕሶ እግሪ ኤርትራ ኾነ መራኸቢ ብዙሃን ኤርትራ ዝወጸ ሓበሬታ የለን። ምስታ ሃገራዊት ጋንታ ብምጋሽ ሓበሬታ ክህብ ዝቐነየ ሓላፊ ህዝባዊ ርክባት ኮሚሽን ስፖርትን ባህልን ኤርትራ ኣቶ ድራር ፍስሃየ፣ እታ ሃገራዊት ጋንታ ኣብ ካይሮ ምስ ኣላገሰት፣ ኣባላት ኤምባሲ ኤርትራን ማሕበረ ኮምን ግብጺ ምዉቕ ኣቀባብላ ከም ዝገበሩላ ኣሳእል ኣሰንዩ ቅድሚ ሳልስቲ ኣብ ፌስቡክ ዝሃቦ ሓበሬታ እቲ ናይ መወዳእታ እዩ። ኣብቲ ኣሳእልን ሓደ ቪድዮን ዓብለሎም ሄኖክን ሮሜልን ጥራሕ እዮም ዝረኣዩ። ኣብ ኤርትራ ስፖርታውያን ዓወት ሒዞም ክምለሱ እንከለዉ ህዝቢ ዝሳተፎ ምዉቕ ስነ ስርዓት ምቕባል እዩ ዝካየድ። እቶም ካብ ዝተፈላለያ ሃገራት ናብዛ ሃገራዊት ጋንታ ዝተጸንበሩ ናብ ዝቕመጡለን ሃገራት ኣብ ዝተመልስሉ ወግዓዊ ምቕባል እናተገብረሎም ኣብ ማሕበራዊ መራኸቢታት ይዝርጋሕ ኣሎ። ኣብ ኣስመራ ንምቕባል ተጻወትቲ ተዳልዩ ዝነበረ መደብ ክስረዝ ከም ዝተገብረ ቢቢሲ ትግርኛ ትሕብር። ኣብ 2019 ሃገራዊት ጋንታ ኩዕሶ እግሪ ኤርትራ ትሕቲ 20 ዓመት ኣብ ካምፓላ ኡጋንዳ ድሕሪ ዘካየደቶ ናይ ሴካፋ ጸወታታት ሸውዓተ ተጻወትቲ ካብቲ ዝነበርዎ ሆቴል ብምህዳም ተሓቢኦም። ኣብታ ሃገር ዕቑባ ሓቲቶም ክቕመጡ ድሕሪ ምጽናሕ ድማ ናብ ኣሜሪካ ከም ዝኸዱ ይፍለጥ። ኣብ ታሕሳስ 2013 ንግጥማት ሴካፋ ናብ ናይሮቢ ኬንያ ካብ ዝኸደት ሃገራዊት ጋንታ ኣሰልጣኒ ዑመር ኣሕመድ ዝርከቦም ሸውዓተ ተጻወትቲ ኣብታ ሃገር ዕቑባ ሓቲቶም። ኣብ ታሕሳስ 2012 እውን ሓኪም ጋንታ ዝርከቦም 17 ተጻወትቲ ኣብ ኡጋንዳ ተሪፎም። ቅድሚኡ እውን ኣብ ኬንያ፣ ታንዛንያ ብተደጋጋሚ ተጻወትቲ ናብ ሃገሮም ካብ ምምላስ ክሕንግዱ ተራእዮም እዮም። ኣብቲ ዓመታት እቲ ብሕልፊ ኣሰልጣኒ ነጋሽ ተኽሊት ነታ ሃገራዊት ጋንታ ኣብ ዝዕልመሉ ዝነበረ ግዜ፣ እቶም ተጻወትቲ ምእንቲ ክምለሱ ኣቐዲሞም 100,000 ናቕፋ ከም ዘትሕዙ ተገይሩ ነይሩ። ኣባላት ሃገራዊት ጋንታ ኤርትራ ኣታዊታቶም እዚ ክበሃል ዘይከኣል ኣዝዩ ትሑት ኮይኑ፣ ኣሃዱታቶም ኣብ ዝጸውዕዎም ልምምዶም ገዲፎም ከም ዝኸዱ ይንገረሎም። ኣብ ኤርትራ ብዘሎ መወዳእታ ዘይብሉ ግዱድ ዕስክርና፣ ተጻወትቲ ስፖርት ጥራሕ ዘይኮኑ፣ ተራ ኤርትራውያን መንእሰያት እውን ካብ ሃገር ንኽወጹን ኣብ ስደት ንኽነብሩን ቀሲብዎም ዘሎ መፍትሒ ዘይተረኽቦ ዓቢ ሃገራዊ ኣጀንዳ እዩ። ግዱድ ዕስክርና ንዝሓለፉ 20 ዓመታት ብሰንኪ ወያነ ዝተፈጥረ ከም ዝኾነ እዩ ክምኽነ ጸኒሑ። ይኹን እምበር፣ ጉዳይ ወያነ ብጽምዶ መዕለቢ ምስ ረኸበ እውን እንተኾነ፣ እቲ ጉዳይ ደው ክብል ኣይከኣለን። ህዝቢ ኤርትራ ካብ ኣብ እዋን መግዛእቲ ንላዕሊ ኣብዚ እዋን ናብ ስደት ይውሕዝ ኣሎ። ፍልሰት ኤርትራውያን ዘተሓሳሰቦም ሃገራውያን ብዛዕባ እቲ ተኣፋፊ ኣርእስቲ ከልዕሉ እንከለዉ ከቢድ ጸቕጢ ከም ዘጋጥሞም ይስትውዓል። ሓደ ስዊዛዊ ጋዜጠኛ ቅድሚ ገለ ዓመታት ኣብ ውሽጢ ኤርትራ ዝነብር ህዝቢ ብኣካል እዩ ኣብ ኤርትራ ዘሎ እምበር ብመንፈስ ናብ ሓንቲ ባዕሉ ዝሓረያ ሃገር ተሰዲዱ እዩ ክብል ጽሒፉ ነይሩ። ሕልሚ ዝኾነ ኤርትራዊ መንእሰይ ናብ ኣውሮጳን ኣሜሪካን ምእታው ካብ ዝኸውን ዓሰርተታት ዓመታት ሓሊፎም ኣለዉ። ካብ ኣብ ውሽጢ ኤርትራ፣ ካብ ኤርትራ ወጻኢ ዝነብር ህዝቢ ኤርትራ እናበዝሐ ይመጽእ ስለ ዘሎ ኸኣ፣ ጉዳይ ፍልሰት ናብ ኣተሓሳሳቢ ደረጃ በጺሑ ኣሎ። ደቂ ሓንቲ ሃገር ዝኾኑ ኤርትራውያን ኣብ እዋን ዕረፍቶም ናብ ኤርትራ ክምለሱ እንከለዉ፣ ዝተፈላለየ ቋንቋታት ምዕራብን ባህልን ሒዞም ይኸዱ እሞ፣ ምስ ናይ ቀረባ ቤተሰቦም እኳ ክረዳድኡ ኣይክእሉን። ናይ ኤርትራ ነገር ከም ወጻእተኛ ኾንካ ክትሪኦ ፈጺሙ ዘይእመን እዩ። ንሕና ግን ለሚድናዮ ግዲ ኮይና ዝኾነ ነገር ኣየደንቐናን እዩ። ሃገር ምልእቲ ብስደት ትሓስብ እንተላ፣ ጽባሕ ንግሆ ኤርትራ መን ክሰፍራ ከም ዝኾነ እንድዒ። እዞም ሕጂ ኣብ ደቡብ ኣፍሪቃ ተሰዊሮም ዘለዉ ስፖርተኛታትና ኸኣ ብመንገዲ ትግራይ ኣቢሎም ንህይወቶም ኣብ ሓደጋ ኣውዲቖም ክሳብ 6,000 ዶላር ከፊሎም ካብ ምኽርታት ስለ ዝደሓኑ፣ እቲ ዝረኸብዎ ዕድል ፈጺሙ ዘይርከብን ዘይድገምን ወርቃዊ ዕድል ኮይኑ ከም ዝተራእዮም ርዱእ ነገር እዩ። ካብ መላእ ዓለም ኣኻኺብካ ጋንታ ክትፈጥር ምሕላን ንባዕሉ ርእሱ ዝኸኣለ ካልእ ኣርእስቲ እንድዩ። ናይ ሎሚ ኤርትራዊ ግን ኣነ ኤርትራዊ እየ ኢሉ ጥራሕ ነብሱ ከላሊ ተጸጊሙ ኣሎ። ምኽንያቱ ኤርትራዊ እየ ምስ እትብል ኣበየነይቲ ሃገር ትነብር ኤርትራዊ ዝብል ሕቶ እዩ ዝቐርበልካ። ናይ ጀርመን፣ ናይ ኣሜሪካ፣ ናይ ካናዳ ዝብሉ ቅጽል ኣስማት እውን ስቕ ኢሎም ኣይኮኑን ዝጠብቁ። ነዚ ጉዳይ ንርብዒ ዘመን ተዛሪብናሉ። ግን ንሕና ወያነ፣ እቶም ዝሃደሙ ወያነ፣ እቶም ዘህድሙ ወያነ ከም ዝኾነ እዩ ክንገረና ጸኒሑ። ብዝኾነ ጋዜጣታት ኣፍሪቃ ካብ ዓወት ኤርትራውያን ተጻወትቲ ወጽኤን ነቲ ኣብ ኤርትራ ዘሎ ፖለቲካዊ ጸቕጢ ዘንጸባርቕ መደባት ኣብ ምስራሕ ይርከባ። ክቡራት ተኸታተልቲ መስትያት ቤትና፣ ንሎሚ 6 ሚያዝያ 2026 ዘዳለናዮ መደብ ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ሕደሩ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።